ስለዚህ አውሽጠኸ ኃይለ አለኩም ዝርግሕኩም ከመይ ይመስል ድብል ዝርግሕ አሎ ጥራሕ ኢለ ሓልፋ ዝኽእል አበይ አለው ንምጥቃስ አድላይነት የብሉን ምስ ዓቅምታት ዘለዎም ርክብ ዘለዎም ሰባት ከአኒ ርክባት 24 ሰዓት ኣብ ርክባት ንሕልፎ ስለዚ ኣብቲ ስራሕ ከም ዘውና ግን ኣብኡ ከለኹ ኣምጠልካ አይደል ያኔ ያለ اوكي ثانك يو غاشانا اسمع الله جزاء سلايا هكذا مليا لاغوت اللهما جزاء طرح يكون سلايا هكذا مليا كله نتورك ስለዚህ ፍኖ ዘሎ እንታይ መخرو ቢል ሓይል መልሰይ ክቡር ሓው ኤርትራዊ ዜጋ ማይ ክብለካሎም ምናልባት እስከ ኢትሓፋብ ኢዱ ሓፍ ከብላሎ መታን ታሬድ ወጪ ማዓቱሎ ሬድ ማዕና ያትሎም ኮምፒውተር هو إيدهم حف قبل أوكي ندعرو أوتياتكم كمبيوتر كبرى تحوات أي حسنات بكم أوتوماتيك نكتاتو خلهم إيدكم حفت بيلكم نريئكم أوكي ريد أوف نيرا سوري إرتراو زيجا جون كبرى أوكي thank you يسمع الله وراني يسمع الله كم ركت بورلي يسمع الله alright أنا نشتي توسعت نشتي توسعت حسب كبدنا يزلهم في اللعبة أوراد بهم ود بعدهم زبالكم حتى نجناتي مثلا ود بعد فهم نسرح حتى بلو أوليف بلوز حتى تحته كنت ترسل زلهم كم من مرة يتخاطركم لنا خيط خون بر نوع ناقلسنا هنا مثلا مالك نحنا ود بايكونا نكايدو كونفرنس يبلنا نكايدو غباء يبلنا نكايدو قرصيناي ودب ولا حنت يبلنا اوراد بانا لك كم غجلتاتي لك كم وهيتاتي ما تودي بنزلنا كم وهيتات كنا من مسانا تودي بلو كل ኤርትራው ዜጋ አባላት ናይ ህግደፍ አለው አባላት ናይ ብሩህ መጻ አለው አባላት ናይ ስምረት አለው አባላት ናይ ሀገራዊ ጉልበት አለው ዝተፈላለዩ ምንቅስቃሳት አክሽን ንምውሳድ ስጋዕ ዝኾነ ኣብ ልዕሊ ህግደፍ ተጽዕኖን ምግባር ህግደፍ ደውን ምባል ስጋዕ ዝኾነ እቲ ሓበራዊ ሓይሊ ናይ ምፍጣር እቲ ፋሒል ዘሎ ናይ ደለይት ፍትሒ ፖለቲካዊ ጥርናፈታት በመሰረቱ ኣብቲ ወታደራዊ ወይ ኣብቲ ነካይዶ አክሽን አትሊስት ሴንተር ኮይና ንሁሉ ከነቃለስ ንኽእልና ንሁሉ ምክንያቱ ንሕና ወላ ሓንቲ ዘቐመጥናዮ ዝፈላለዩ ፖለቲካዊ ሓሳብ ይብልና ጥራሕ كم زيجاتات تأكيدنا تزلنا هكذا نروح نقدميت غيرنا نقالشنا نبذله ስለዚህ كل من شيء أبذلوا إحنا درجة أب أوروبا أمريكا أب إسرائيل أب إثيوبيا أب السودان كمون بخفيل أب هاجرنا أنفرات هلوانا جوجلات هلو ممبر كهون مزي جوين كجبر زدلي زخون السب كقالس زدلي كم ود هاجر كم ود زيجا مزدك عدي بحبار حزب زبلة أب كله جوجلات هلو ومسهم جوين جبر هذي جوين غيرو خمي غيرو هاجر ناي هاجر متحن سر حمد زعبا ودبا وسرح نسرح ولا حد نقرب ودبا وسرح نسرح ولا نخلن ودبات السرح وسرح بحبار نهون سرح تي سنتر كنا نحن بجلاتات نودب زلنا مالتي كان تي بخمي كوردينيت تخونو مسن كالو تخونو سرح زبلو نحن بمسرتو تهاجراو غباي زبحال نسو كم صلال كينو نقول هنا توم بوليتيكا ناي عدنا انفولف نقبر زلنا نقول هنا صلال كينو كرخبنا صباح نقول ناي ترانزليت ناي سرعات عند حد اقاتيمو كم هاجراو بايتو نهزبي وكيل كينو سلطان كعز ندرني مالتي سلازي كم دون حد اقرنا هاجراو بايتو ريبريزنت نغبرينا مالتي كوكلنا هاجراو بايتو كهلو كلهم تم فاحلهم زلوا بوليتيكا حيلات أفتي هاجراو بايتو خطرنافو كم حد صلال ناي تي إرتراو فاحل زلوا صلال كينو كقوم زي تقندي تثبيتنا مالتي كله كم يجرنا إن هاندل كنجبرون نبرزلنا نحنا نقدم لنا
ተመክሮ ዘለኩም ብቕዓት ዘለኩም ከመይ ጌርኩም ነዚ ምንቅስቃስ ደጀን ትኾኑ ከመይ ጌርኩም ሃንድል ትገብሩ ከመይ ጌርኩም ምክንያቱ ንሕና ተበጉህ ከመጀመርያ ዝሰርሕናዮ ስራሕ ይብልናን ዝኸድናዮ ብዙሕ ነገር ይብልናን ጀመርቲ ኢና ስለዚ ብዙሓት ተመክሮ ዘለኩም ኣያታትና ይሕዋትና ኤርትራውያን ኣለኹምና ኤርትራ ድኻ ዓዲ መኻን ዓዲ ኮነትን ብፍላይ ኣብ ቃልሲ ሓያል ተመክሮ ዘለዎም ይሕዋት ስለ ዘለውና መፅኦም ሃንድል ክገብሩና መፅኦም ደጀን ክኾኑና መፅኦም ሪፎርም ክገብሩና ንዕድም ኣለና ማለት እዩ ስለዚ እዚ ዓዲ እዚኣ ሰብ ኣይሰኣነትን እዚ ምንቅስቃስ ከዓ ናተይ ወይ ናይ ዘማዝ መፂና ዘለና ዘይኮነን ናይ ኩላህና ብሓባር ንኸደላ ሓንቲ ባቡር ንሰርሕ ዘለና ኣብዛ ባቡር እዚኣ ኩሉ ሰብ ኩሉ ውድበይ ዝበሃል ነገር የለን ንሕና ብዛዕባ ሃገር ኢና ንዛረብ ዘለና እሲ ውድባዊ ዝኾነ ኣተሓሳስባ ውድባዊ ዝኾነ ጥርናፈ ውድባዊ ዝኾነ ፃውዒት ነዚ ገዲፍና ከም ኔሽን ከም ወዲ ዜጋ ምሳና ጆይን ክገብር ንኩሉ ኤርትራውያን ዓዲና ዘለና ሎሚ ንሕና ሓደ ናይ መንእስያት ምንቅስቃስ ሪቮሉሽን ብደገም ብውሽጥን ዓብላሊ ዝኾነ ድምፂ ኤርትራዊ ክስማዕ ኢና ንደሊ ዘለና ስለዚ ፅባሕ ንጎ እዚ ኩሉ መንእሰይ ኤርትራ በቢ ዘለዎ ክቃለስ ምስ ጀመረ ኣብ ዝኾነ ውድብ ክጥርነፍ ኣይከድን ኣብ ዝኾነ እዚ ኣብ ኣፍሪቃ ኣብ ከባቢና ዝነብር ለውጢ ብመንእስያት ክመፅእ ከሎ ኣብ ውድባት ተጠርኒፎም ስለ ዝነበሩ ይኾኑ እቶም ውድባት ሞቲ ክገብርዎም ስለ ዝነበሩ ጥራሕ ማለት እዩ ንሕና ብዙሓት እሌት ናይ ዓድና ብዙሓት ኣክቲቪስት ናይ ፖለቲካ ዓድና ናይ ሃገርና እቲ ኤርትራዊ ዝብል ስምዒት ከንቀሳቀስዎ ምሳና ጆይን ገይሮም ብሓባር ኣብዴት መዓልታዊ ዝኾነ ክሰርሑ ብፍላይ ንብል ኣለና ብዙሓት ናይ ህግደፍ ምስ ህግደፍ ነዊሕ ግዜ ተደናጊሮም ዝፀንሑ ኣሕዋትና ሎሚ ጉዳይ ሃገሮም ኣተሓሳሲቦም ሃገራዊ ዕርቂ ፅውዕ ኣለዎም ምሳና ጆይን ገብሩ ደልዩ ሕጂ እውን እቶም ኣብ ህግደፍ ዘለኹም ኣሕዋትና ፕሊዝ ኣብ ዘለኹም ኮይንኩም ፀኒሕኩም ምሳና ጆይን ግበሩ ንሕና ኩሉ እቲ ኣውራድባና ብምስጢር ስለ ዝኾነ ብዙሓት ደቂ ኣንስትዮ ኣለዋ ሕጂ ብዙሓት ደቂ ኣንስትዮ ምሳና ጆይን ዝገበራ ኣብ ህግደፍ ኣለዋ ሕጂ ኣብ ኣስመራ በፂሐን ለቂና ክመፃ ዝመፃ ኣባላት ናይዚ ምንቅስቃስ ኣለዋ ማለት እዩ ሕጂ እውን እቶም ናይ ጉዳይ ሃገር ዘተሓሳስበኩም ህግደፋውያን ምስ ህግደፍ ዘለኹም ኤርትራውያን ኢኹም ኦልሬዲ ህግደፍ ዝበሃል ነገር ኣይንፈልጥ ናብ ጀካት ሲስተም ኣብ ዘለኹም ኮይንኩም ምንቅስቃስ ጆይን ግበሩ ንዓኹም ኩሉ ምስጢርኩም ዓቂቡ ምሳኹም ዝሰርሕ ሓላፍነት ዝወስድ ሰባት ኣለው ሃገርና ብከምኡ ኮነ ድሕና ንኽእል ነዚ ምንቅስቃስ እዚ ንሕና ተመክሮ ኣለና ሃንድል ገብሮ ኢና ንብል ስብሎ ከዓኒ ንብረትኩም ዋናታት ኢኹም ወላ ሓንቲ ዕድመ የድለይኩምን ሃየ ምፁእ ረኸቡና እቲ ምንቅስቃስና ድሮ ጀሚሮም ኣለዉ ዓበይቲ ሃብታማት ኤርትራውያን መፅኦም ኣክሽን ንርኢ እሞ ንሕና ክንምውሎ ኢና ዝበሉ ኤርትራውያን ኣለዉ ደቂ ሃገር ማለት እዩ ድሮ ናይ ቃልሲ ተመክሮ ዘለዎም ዓበይቲ መራሕቲ ናይ ውድባት ከመይ ጌርና ጆይን ክንገብር ንኽእል ኢሎም ዝመፅና ኣለዎም ሕጂ እውን ኣብዚ እቶም ታሕቲ ዘለኹም ሕቶ እንታይ ኢኹም ትገብሩ ኢልኩም ንዓና ካብ ታሕትና ንሕና እንታይ ክንገብር ኢልኩም ከመይ ጌርና ኢና ነቲ ምንቅስቃስ ሃገርና ከነዕውቶ ንኽእል እንተሓቲትኩምና ፅቡቅ ምክንያቱ ንሕና መልነሲ ዘይኮና ሓታትን መን ዘይኮና ናይ ዝኾነ ዕዮ ኢና ንዕድም ዘለና ንሕና ንሓቲ ሕቶ እውን ኣለና ማለት ንሕና ንሓቲ ሕቶታት እውን ኣለና መልሱልና ንስኻትኩም ስለዚ እዚኣ ክብለለ ንሕና ውድብ ኣይኮናን ኣብ ነፍሲ ወከፍ ኤርትራዊ ዝርከበን ሰለስተ ይኹኑ ኣርባዕተ እዞም መንእስያት እዚኦም ብሽም ኤርትራዊ ከም ደቂ ዜጋ ተጠርኒፎም ኔትወርክ ምስራሕ ምስቲ ኣብ ካልእ ዓዲ ዘሎ ምስቲ ኣብ ውሽጢ ዘሎ ብሓባር ድምፂ ነስማዓሉ ብሓባር ንፀላኢና ዓብላሊ ዝኾነ ፖለቲካ ነስርሓሉ ብሓባር ኣብ ውሽጢ ክለዓል ዝኽእል ናይ ህዝቢ ማዕበል እንካሬጅ ንገብረሉ ነተባብዑ ነገር ኢና ተበጊስና ዘለና ነዚ ኩልኹም እቶም ከምዚ ኸማና ስምዒት ዘለኩም ኤርትራውያን ጆይን ግበሩና ኣብዚ ናታትኩም መልሲ ንፅበለና ማይክ ፍሪ ታንክ ዩ ክቡር ጋሻና ኤርትራዊ ዜጋ ስማዕ እንድሕር ኣለኹ ናብ ወድባላት ክንከይድና ወድበለድ ሶሪ ሓንቲ ወይ ሬድ ኦፍ ኮይና ነይራ ማለት እዩ ወድበለድ ኣለሃ ዶ ወድበለድ ማይክ ንዓኻ ክቡር ቴንክ ዩ ብቐዳምነት ሰላም ንጋሻ ሰላም ሓተን ኣሕዋተን ኣብሮም ዘለኹም ኩልኹም ብሓበራ ኣነ ቁሩብ ሕቶታት ኣለዋኒ ንሱ ከዓ ካብዚ ኣሕዋትና ዝብሎ ዝነበሩ እዩ ሓደ ዓይነት ስራሕ ጥርናፈ ዘይብሉ ስራሕ ክኸውን ኣይክእልን እዩ ንስኹም ውድብ ኣይኮናን ትብሉ እንታይ ዓይነት ጥርናፈ ኣለኩም ጠይብ እንታይ ዓይነት ኢኹም እንታይ ኢኹም ንስኹም ካብ ሲቪክ ማሕበራት እንተዘይኮንኩም
ውድብ እንተ ዘይኮንኩም ንስኹም እንታይ ኢኹም ስቁልካ ኣነ ወታደር እየ ወኽዋጋእ በዚ ስራሕ ክኸይድ ይኽእል ድዩ ሓንቲ ካልኣይቲ ጉባኤ ኣይንገብርን ኢና ወላ ሰሚናር ኣይንገብርን ኢና ትብል ኣለኻ ነቲ ስራሕካ ኩሉ ግዜ ዝሕሪ ተቕይም ዘይገበርካሉ እሞ ብጉባኤ ይኹን ብሰሚናር ይኹን ተቕይም ዘይገበርካሉ እሞ ከመይ ጌርካ ነቲ ስራሕካ ፅቡቅ ትኸይድ ኣለኻ ወላ ሕማቅ ትኸይድ ኣለኻ ክትፈልጥ ማለት እየ ኣይትኽእልን ኢኻ ስቁልካ ሃሌል እንታ ኣብ መጨረሻ ኣይ ሓንቲ ከተፍሩን ኣይትኽእልን ኢኻ ላኪን ኩሉ ግዜ ጉባኤ ክትገብር ከለኻ ወይ ሰሚናር ክትገብር ከለኻ ዓለል ኣገል ትፈልጥ ኣበይ ፅቡቅ ሄድካ ኣበይ ፅቡቅ ኣይከድካ መደብካ እናገበርካ ትኸይድ ማለት እየ እዚ ኣይንገብሮን ኢና ኢልኩም ሳልሰይቲ ሕቶ እንታይ እያ እንታይ ኢልካ ኤርትራዊ ዜግነት ወላ ኤርትራዊ ዜጋ ዓባይ ኤርትራ ወላ ምስ ትግራይ እውን ክትሕወስ ትኽእል እያ ኢልካ ኣነ ኣብዚኣ እንታይ ጨንያትን ንመስለካ ኣሎ እታ ዓባይ ትግራይ ግን ብግምጥል መፂኣ ኮይና ተሰሚዓትኒ ኣብዚኣ ቁሩብ ኣይፈልኩምን እዚኣስ ክብለካ ጥራይ ዝደሊ ለኣኑ ኣብዚኣ ቁሩብ ከመይ ጌርኩም ዓባይ ኤርትራ ወላ ምስ ትግራይ ናሽናል ስለ ዘየሎስ ኣብ ኤርትራ ክንሕውሳ ኢና يعني زي أبا على من يا هامان يلوم على من يا فرعون يلو على من يا هامان يلو فرعون زي أبا زي أش هيتعودكم منكم لك زخيل يا ريت تصبقكم من تتبرهوا تاسال سيتي أبال ما أتي حونا قد ما دحرقات تزارب انتاي بالنيرو أنا أبال مرحنات يلو مرحنة سؤال كاديو زمتسي قبا خي جبركا حزب خي مرتكا سمينار كي جبركا أنا نسخان تأكدنا نحنا هو لنا خنكيد نخيل دينا أما بزخي بصراحة كانوا عل نخيل دينا هل إزين عقوم كلمة كصدقكم يخيل يلكم مدبا لكم لأن أبال مرحنات يقيلوا تزاربوا أبال مرحنات كتكون على الأقل قبائي غيرك أبو قبائي ولا عسر تسبكون نحنا زي يبرهكم لنا بقوا يزارب زلخو عسرت سبت أكيبنا أبكم زت تسمعنا الكلام كمرحنا خا تسمعنا أنا خا أبالنا مرحنات يخبر كل أهلا وسهلا لكن قبائي نجبرنا وسمينارات نجبرنا وأنا زي قرب كبيدات إنهم أبزن تبرهكم لي النامس قوم كيا thank you اوكي لان حطتات مبزحتين مع كافتا انا زبركو سلا حاتت كاني انا كم لسالك صدق يسمعني يسمع على خدو اوكي ثانك يو ايوه بزعباتي غوباي كونفرنس قال زبلكايو نحنا تن ودباتنا زغبرو زلوا غوباي كونفرنس اسي اخلنا معناته نحنا اب حنت ودب زلنا سبات راح يكونن ابز استفلاليو ودبات زلو تطرنيفهم مدحان هاجر نسرحلو اكايدا سغا زخونه بمسروتو البوليتيكا غداياتنا افتن ودبات يناغريفنا زلنا مالتي سلازي نحنا اب تحتي حدا ابي بايتو صلال خوننا نهرالو خينو تغبايت كونفرنس او اخلنا نحنا معناتو ኣብ ከባቢና ለውጥ ክመጽእ ከሎ እዚ ናይ በዓል ቄሮ ንብሎ ወላ ናይ ኣብ ግብጽ ስራኤ ካለ ስራኤ ጉባኤታት ከካይዱ ኮንፈረንስ ከካይዱ ዓመታት ኣይሕለፉን ኣብ ፌስ ረኺቦም ወይ ኣብ ዘለዎ ቦታ እቲ ሃገራዊ ናይ ለውጥ ድሌታቶም ዝወስዶ ኣክሽን እሱ ጥራሒት ለውጥ ምጽኦ ንሕና ተቐንዲ ሕቶና ኤርትራውነት ተመንዚዕና ኣለና ኤርትራውነትና ክንመለስ ከዓኒ ኣክሽን ከነለዓዓል ኢና ዝለዓዓል ናይ መንእሰይ ሓይሊ كما يجرهم تام بوليتيكات كوردينيت جبرو كما يجرهم هاندل جبرو جنا خفوتي زلوا نخلو إيرتراو خفوتي زلوا نحنا نبلا لنا مش كلن بوليتيكا حالات بحبار كنسرحن مش كلن بوليتيكا حالات كنسرحن قال أتي عباي إيرترا زبركايو نحنا أتي إيرتراو نزب بهالنجر يدهم سلازلو كم نشين كم هاجر كنسا هاجر نحرالاتنا نبركينا زيجاتات كعلنا مالتي زيجاتات علنا نحن ኣብ ትሕቲ ሃገር ኣውራጃ ኣለና ብሄራት ኣለና ናኣሹ ክብርታት ናይ ባዕልና ንብሎም ኣለውና ማለት እዩ ስለዚ ንሕና ብዓብዩ ብዛዕባ ዜጋ እንዳተዛረብና ገና ኣክንዲ ብዛዕባ ሃገር ኔሽን ተዛረብ ብዛዕባ አይደንቲቲ
ትግርኛ ዝበሃል ክፈጠር ይኽበሃል ከሎ ዋይ ንምንታይ ከምኡ ኾን ትግራይ ምስ ኤርትራ እንጆይ ምስ ኤርትራ እንድሕር ክትሓብር ኮይና ንዓይ ፀገም ይብሉ ትግራይ ትተሓወስ ሱዳን ትተሓወስ ግን ንሕና እቲ ኤርትራውነትና ዝድምስስ ክኸውን ይብሉ ኤርትራውነትና ዝድምስስ ክኸውን ይብሉ ንዓይ ኤርትራውነተይ ሪኮግናይዝ ገይሩ ንሕና ኣፍሪቃ ብምልእታውን እንተ ሓበረት ንረብሓ እንድሕር ደኣ ኮይኑ ንረብሓሉ እንድሕር ኮይኑ ብኢኮኖሚ ንዓቢ ብሰላምን ፍትሕን ዲሞክራሲን ንዓቢ እንድሕር ኮይኑ ስለዚ ፀበብናኮ ትርጉም ዘለዎ ነገር ኣይኮነን ግን እቲ ዜግነትና ንዑ ዋጋ ዘይብሉ ጌርና ብሓድሽ ዝፍጠር ሃገራውነት ናብኡ ሓድሽ ዝኾነ ኣብ ልብና ዘይተሰርሐ ኣብ ኣእምሮና ዘይተሰርሐ ናሽናሊቲ ሓድሽ ንምምፃእ ነዚ ኣለና ንብሎ ናሽናሊቲ ንዕኡ ንምድምሳስ ክንብል ንሕር ኮይና እንታይ ዓባይ ትግራይ ከም ንብል ዓባይ ኤርትራ ዘይንብል ኢለ ማለት እዩ ስለዚ ብፍፅም መንደቕ ጌርና ምስ ማንም ሰብ ክንሓብር ኣይንደልና እንድሕር ኮይኑ ካልእ ጉዳይ ዝናናህና ረኣያ ፈላለ ኽእል ማለት እዩ እንድሕር ዳ ምስ ካልኦት ሃገራት ናይ ኢንተግሬት ዝተፈላለዩ ዓይነት ክግበር ኮይኑ ግን እቲ ዘለና ናሽናሊቲ ደምሲስና ዘይኮነሲ መጀመርያ እቲ ኤርትራውነትና ሪኮግናይዝ ክኸውን ኣሎ ንሕና ናሽናሊቲ ከዓኒ ከም ዘለዎ ክንኮርዓሉ ክንፅዋዓሉ ክንክእል ኣለና ንምባል ማለት እዩ እቲ ሚስ ኣንደርስታንድ ኣብ ኣረዳድኣ ዝተፈላለዩ ዓይነት ኣረዳድኣ ክህሉ ክኸውን ናተይ ሓሳብ ግን እሱ ማለት እዩ ካልእ እቲ ንሕና ኣብ ዝተፈላለዩ ውድባት ዘለዉ ኣባላትና ምሳና ብሓባር ሰርሑ ብሓባር ኮይና ጉባኤ ክንገብር ብሓባር ኮይና ኮንፈረንስ ክንገብር ኣይንኽእልን ንሕና ማዕበል ናይ መንእሰያት ምንቅስቓስ ኣብ ዝተፈላለዩ ኩሉ ኤርትራ ዘለዎ ኣይፋል ኤርትራውያን ንሕና ኢና እዛ ኤርትራ እዚኣ ዓድና እዛ ሃገር እዚኣ ሃገርና እያ ንሕና ደቂ ዜጋታት ኢና ክብሉ ክትሱ ኢና እቲ ሞቲቬት ንገብር ዘለና ካብዚ ሓሊፉ ተሪፉ ግን ሕጂ እውን ንብል ኣለና ንሕና ዓመት ጉባኤን ኮንፈረንስን ንገብረሉ ሓንቲ ነገር ይብልና ምናልባት እቲ መሪሕነት ብኸመይ ተመሪፁ ንሕር ከለና እዞም ኣብዚ ዘለና ሰባት ናይ ግድን እዩ ንዓና ዝውክለና ንዓና ክበና ዝኽእል ንዓና ከስራሕና ዝኽእል ናይ ውሽጣዊ ዝኾነ ኣሰራርሓ ክንገብር ማለት እዩ ነዚ ንዓና ዝኸውን ዝገበርናዮ ኣኼባ ቀፃሊ እንዳተቀያየረ ዝኸይድ ማለት እዩ ቀፃሊ እንዳተቀያየረ ብመሰረቱ ግን ኣብዚ ዘለዉ ጉጅላታትና ዘን ሕጂ ኩለን ጉጅላታት ነናይ ባዕለን መሪሕነት ኣለዎን ነናይ ባዕለን መሪሕነት ኣለዎን ነዘን ኩለን ጉጅለናታት ከዓ ተፀዋዒ መሪሕነት ኣሎ ማለት እዩ ስለዚ ብኸመይ ክቀያየር ይኽእል እዚ ብሓባር እናቀያየርና ንኸይድ ነገር ማለት ሕጂ ፈቲና ፀኒና ግን እቲ ማዕበል ክላዓል እንድሕር ደኣ ኮይኑ ኣብ ሓንቲ ውድብ ተጠርኒፍና ንሰርሖ ስራሕ ይብልና ንሕና ሃገራዊ ዝኾነ ምንቅስቓስ ሃገራዊ ዝኾነ ምልዕዓል እንድሕር ንፅዋዕ ኣለና ኮይኑ ኩለን ውድባት ኣብ ኩለን ውድባት ዘለዎ መንእሰያት ብሓባር ኮይኖም ዝሰርሑ ከም ደቂ ሃገር ናይ ሃገራዊ ፃውዒትና ንገብር ዘለና ብዛዕባ እቲ ፖለቲካዊ ጉዳያት ግን ኢልና ኢና ዓንተ እውን ምስ ኩለን ውድባት ብሓባር ክንሰርሕ ኢና ብዓብዪ ከዓኒ ሓደ ፅላል ሃገር ሓደ ሃገራዊ ባይቶ ክቐውም ኣብ ትሕቲ ሃገራዊ ባይቶ ምእዙዛት ኮይና ክንሰርሕ ንሕና ብረት ዝሓዘኮ ኩሉ ብረት ዝሓዘ ስለ ፍትሒ ስለ ነፃነት ይቃለስ ማለት ኣይኮነን ብረት ዝሓዘውን ሽፍታውን ኣሎ ብረት ዝሓዘውን ዓማፅ ኣሎ ማለት እዩ ብረት ሒዝና ንዓመፅን ንሽፍትነት ኣይኮነን ንፀረ ዓመፅቲ ነካይዶ ቃልሲ ማለት እዩ ንፀረ ዓመፅቲ ስለ ስጋዕ ዝኾነ ኣብ ትሕቲ እቶም ፖለቲካዊ ሃገራትና ኣብቶም ትሕቲ እቶም ደለይቲ ፍትሒ ፖለቲካዊ ውዳበታት ምስኦም ብሓባር ኮይና ጆይን ጌርና ዘይንሰርሓሉ ወላ ሓንቲ ኣብነት የብልና ብዓብዪ ከዓ ንብል ኣለና ምስቲ ሃገራዊ ባይቶ ብቐጥታ ተማእዚዝና ንዕኡ ሳሚት ኮይና ክንሰርሕ ቁርባት ኢና ምክንያቱ ውክልና ናይ ህዝቢ ስጋዕ ዝሓዘ ኣብ ትሕቲ ህዝብና ኮይና ኢና ንሰርሕ ንሕና ኣካይዳ ሸፋቱ ክንከይድና ኣይብልናን ማለት እዩ ስለዚ ይቐንደኒ ኦኬይ ኩላትኩም ካብ ላዕሊ እንታሕ ዘለኹም የሕዋት ኤርትራውያን ተወሳኺ ሓሳብ ኣብኣ ምልእ ከብለሉ ተወሳኺ ሓሳብ ኣለኒ ብዛዕባ ተን ሕቶ ዝሓተትካና ክቡርሓው እንታይ ዓይነት ምንቅስቓስ ኢኹም ትኸዱ ኦልሬዲ ደጋጊምና ስለ ዝገለፅናያ እዚ ሓይሊ እዚ ሃገራዊ ተሓሳስባ ዘለዎ ሓይሊ ኣካል ኣብቲ ውሽጢ ዘሎ ሓይልታት ምክልኻል ኤርትራ ሰራዊት ሓይልታት ምክልኻል ኤርትራ ኣካሉ ኮይኑ ንድሕነት ሃገር ዝቃለስ ሓይሊ እዩ ኢልና ኣለና
بزي قبائز كما يقولكم في مريحنة الكانيركا أبال نايز مريحنة سلازيتي مريحنة بزي قبائل اللي وطي تبل حتى حيث كانيركا بلكعيو بزي قبائل مريحنة ونكوت خيدي مغنياتو جزياو زخونة أمرارحة جزياو زخونة أمرارحة سكاب قبائل ويكا قبائل خقبر زي بكع ويكا زي كالتراخوينون بغناتاتم بخان تقيدو نابكاد انتدا أبيلون بكونفرنس ملكع تزرلو مريحنات كايرلو من قدي فتر مالتي سلازي حدا اورغانيزيشن ويكا حدا معبل حدا منقسقاس كجمر كله جن غوبا قدن كغبرالو مالت ايكونه سلازي تزاي تعم كنا هاز نبره غزياوي امرارحه خمدرط سلاز نبره بتي غزياوي امرارحه تمريحنات مزيزو تمريحنات كاسكاب تخساليو زخل نعوخ بقع زخل تقلاصاي سكاب زمص كساليو يزي غزياوي مريحنات مالتي سلازي تزبقع اكل كقالسو انا خوسدي الي اسكاب مچرشا حزبن هاجرن ماخذ بمغبار تزوعنته خاصباح نغون هاجراو بايتو زخون حيل اسكع زخون اكل نايتي حالتات متخال ايرترا انا بقعت هذا نزبل اكل تدخاني كمص دلوي ركبه دلوي جن بيناي ملكعي كم زنا انداسوا نع حراي قالس يسلزبلنا ويكا عام سلازنبرو ويكا زحلف حلوف تاريخ قال سلازنبرو نعو جمجم بمغبار سقلنا دربينا يون زمنقسقاس نخدل المنقد يلن عامتاتون بقعاتون توفاينتون زنبرو منقسقاسن اب قمت بمئتاو اتزغبر اوركتو اب زقالسي كمي مخانو ترايو هتو دخونه ناي ليدرشيب امرارحه ناي منقسقاس خيرلو زي المنقدታት يلن سلازي ناب كال برهت خوينا تكون تسفا قبر ناب كال حتات خي Okay, thank you. As long as ta melsi berhati at mesendalan dah de berhat idom al idom kabru wa khulum degi mom abriga mecho. Adgi alha tonka adgi ما كنتش عن 10 شمنتنا لغات فونكا. Okay, مايكنا. هراي كوراتا غايشنا انقوا دحن مصاهم بمجمرا سلتي سبب بصوتات سلتي اريترا حساب يمسكنكم أبتا قدامتي حزياز نوركوكا ألف حتيتوا نيرو إذا أنا كاليتي من أجر مقدكا ودبلد زحتتا تخاليتي سي نصر مسيرة كلها أنا سي كابتن كالوت ودبات بزحت زلواسي بليز بلوكم انتايو أنا تيحرتو مساع زخون ودبات جمرا خلواس كم تزاربوا دلهم تزاربين يندلاليا كمان كابزناتكم نلعلي مينان بزح زاربا أبتقبار كمان حج صباح زقبرو مسيلان يندلاليا بن ولا حنت باكشن كقبراك الاني لازسي انت ايفيدنس لنا نحن اخي اباحاتكم انت يوتي مالسي دهونه سب كقالس كولس حنتي كتقالس كولا كم مدره ختبزح سقمتي قبر كلا زيادة ساعات تتركب زي حق تاريخي نحنا بتسفى دخيمنا هنا هذا بتسفى حفان مريروي لازم نزي تشبط نجر بتعاوز اللوس انتي تقبروا صنح الكاونكو خقدف دلاهم مخونو كتبهالو تقولوا كاكم لازم انتي يوتي ناتكم تشبط مرتعون سبك شعبكم صحيواتو ناتيوم إلو كصعبكم سي انتاي لكم مسكين كم زي تقولوا لنا دلهم كم تنودبات كمان متحزق كمان يقولكم لازم انتايو زي تحطي مصور تخينو يعني له اوكي صبو حتى تعام دس دبل حتى كاتم ودبات زفريكم سي انتايو اتا بحتر زبله كاتم ودبات زفريكم انتاي اوكي زي من كابتن ودبات زفرينا زم ودبات نا ايرترا ودبات زلوا بملئن زن من قصاصات زين دحرز السرعات مقلاي نسلطان زودادرا ወይ ከዓ ንስልጣን ክጭብጣ ዝደልያ ሓይልታት የኔና خنا ምጠን خدين እዛ ሓይል ዝግን ንስልጣን ዝወዳደር ንስልጣን ደልዩ ሓሪፉ ዝተወደበ ውድብ ኣይኮነን
ዝተወደበ ምንቅስቃስ ኣይኮነን ስለዚ እዚ ምንቅስቃስ እዚ ንድሕነት ሃገር ዝተጠርነፈ ሓይሊ ኣካል ናይቲ ምንቅስቃስ ኣብ ኢትዮጵያ ዘሎ ምንቅስቃስ ውድባትናን ኣካል ናይቲ ኣብ ውሽጢ ኤርትራ ዘሎ ሓይልታት ምክልኻል ኤርትራ ኮይኑ ኣብ ትሕቲ ሃገራዊ ባይቶ እዚ ሰራዊት ህዝብን ሃገርን ኮይኑ ኣብ ትሕቲ ሃገራዊ ባይቶ ተጠርኒፉ ዝኸይድ ሓይሊ ክኸውን ኢና ንሰርሕ ስለዚ እዚ ትስፈየና ንሕና መደብ ሕጊ ህንፃና ኣልዒልና ንሕና ፅባሕ መጻኢት ኤርትራ እዝን ክትከውን ኢና ንደሊ ኢልና ሓሳባት ዓሚትና ሕጂ ክንከለሉ ንኽእል መድረኻት ኣይጠልበናኒ ሕጂ ዝጠልበና ዘሎ እዚ ሃገር እዚኣ ናብ ምጥፋእ ትኸይድ ኣላ ስለዚ ንስልጣን ከዓ ዝወዳደር ሓይሊ ይኮነን ኣብ ስልጣን ክጭብጥ ዝጓየ ሓይሊ ይኮነን ንዕኡ ጭቡጥ ዝኾነ መረዳእታ ክንህበካ እንድሕር ግን ከም ኤርትራዊ ማንም ኤርትራዊ ዓቕሚ ዘለዎ ክቃለስ ክእል እየ ንድሕነት ሃገር ክስለፍ እየ ዝብል እንታይ ምዃኑ ኣብቲ ጥርናፍታት ኣትዩ ተረካብ ናይ ምንቅስቃስ ኮይኑ ክኸደሉ ዝኽእል መንገዲ ክፉት ኢልና ኣለና ስለዚ ንሕና ካብቶም ውድባት ኣዝና ንፍለ ዘራኽብ ጉዳይ እውን የብልናን ዘራኽበና ሓንቲ ኣብ ድሕነት ሃገር ክዋስእዎ ዝኽእሉ ተዋስኦ እንተዳ ኣሎ ኮይኑ ብዝተኻኣለና መጠን በቲ ዝተሓተ ደረጃ ብሓንሳብ ተሰራሪሕና ብሓንሳብ ተራዲእና ነቲ ሃገር ክድሕነሉ ትኽእል መንገዲ ሰንደቕ ዕላማናትና ከዓ ልክዕ ከምቲ ዝበልናይ ዓንተወይ ህዝብን ሃገርን ብምግባር ኣብ ትሕቲ ሃገራዊ ባይቶ ማለት እስካብ ሕጂ ለይትን መዓልትን ከብራኽባ ክሓልፍ ዘይደሊ ሃገራዊ ባይቶ ክስራሕ ክፍንጣሕ ፀኒሑ እዩ ኣሕዋት ሃገራዊ ባይቶ እስካብ ሕጂ ክስራሕ ክፍንጣሕ ፀኒሑ እዩ ቀንዲ ጠንቂ ናይ ሃገራዊ ባይቶ ከዓኒ ንሕና እውን ኣትሪርና እንቃለሶ ነፃ ዝኾነ ካብ ዝኾነ ፖለቲካዊ ሓይሊ ነፃ ዝኾነ ኣካል ሕብረተሰብ ውሽጢ ሕብረተሰብ ወፂኡ ስለ ህዝቡን ስለ መንነቱን ኣትሪሩ ክቃለስን ክሕዝ ዝኽእልን ከማእዘን ዝኽእልን ሓይሊ ክህሉ ጥራሕ ኢና ንሕና እንደሊ ንሕና ህፁፅ ዝኾነ ሃገራዊ ባይቶ ክቐውም ንፅውዕ ኢና ክንፅውዕ ኢና ከዓ ክንፅውዕ ከለና ግን ነፃ ዝኾነ ካብ ዝኾነ ፖለቲካዊ ፅግዕነት ነፃ ዝኾነ ኣካል ናይቲ ሕብረተሰብ እዩ ዘድሊ እስካብ ሕጂ ምትእታው ናይ ገሊኦም ፖለቲካውን ሓይልታት ስለ ዝፀንሐ ሃገራዊ ባይቶ ይፍንጣሕ ንውድበይ ንውድብካ ንኻልእ ነገራትን ክኸይድ ስለ ዝፀንሐ እስካብ ሕጂ እቲ ቁኑዕ ዝኾነ ሃገራዊ ባይቶ ብዛዕባ ህዝብን ሃገርን ንኩሎም ፖለቲካውያን ውድባት ኣማእዚኑ ጠርኒፉ ክቃለስ ዝኽእል ሓይሊ እስካብ ሕጂ ረኽበ ስለዚ ዝፈልየና እዚ ይመስል እንድሕር ዘይበረሃ እንድሕር ኮይኑ ከዓኒ ከነብርሆ ክንፍትን ኢና ብሓንሳብ ስለ ዘለና ዋላ ንሕደር ንሕልኩም ክንሓድር ኢና ግልፂ ኮይና ክንከይድ ስለ ዘለና اوكي ثانك يو سمع له دارجا 2 ساعات 20 دقيقه مسانا غيركم عرفت لكم تقولون حبرونا عرفت ناي ماي لكم تقولون زياده حبرنا كنقتلنا بحطه حقنا تاعها بدهره حقنا ግን عرفت تدلهم ملكت ابونهم ما يقنع حقنا تاعهم كما لكم كلكم حفاش هذبي خبرات قدماتنا انقعد حال مصاهم حقي كومزي عينت دمصسي نمجمرتا غزي انا سمع زلهم ግን ምስ ዘምፁ ሓደ ሰባት ርእይቶም ይድሓን ግን ከምዚ እቲ ድምፂ ከማንቲ ንኺድ ዝበሃል ድምፂ ሲኢና ዝናፀኒሕናትም ሰባት ንኺድ ሃገር ነድሕን ዝብል ሰብሲ ብኣይቲ መፂኹም መን ወኪልኩም መን ርኢኩም መን ኣምፂኩም ከመይ ዓይነት ሕልናኹም ተበትከ ሰባት ኣለኹም ኣብ ማእኸልና ኣነ ይርዳእምን እዩ ሙሉእ ይግበሮ ንኺድ ንዑናይ ድሕሪ ሰለፋ እንታይ ተረፋ እዩ ኤርትራ ብኦሮሞ ካይትውረስ ኤርትራ بمحارة خايت ورس نخين نقال ولا حنت خالد دليلن بصحفتكم حابرنا مزغبات لينا له نخيد عدمه ايد لينا لي عدمه حجي تريفنا زل عدمه ام حرام قتال طراي ما يكفري قنيلي ታንኪ ዋቦና ሓቅነት ሓንቲ ካብቲ ዝገዛ ትቆርዓሉ ፍያት ዜጋታት ኣለዋ ኮማንዶ ኣለዋ ኩሎም ዘለዋ ገዛና አይሆፕ በቲ አጋይሽና ሎሚ ዝሃቡና ኮኦርዲኔት ንክንገብር ንሕና እውን ህዝቢ ከነማእክሎ ቁርባትና ከም ገዛ ክቡራት ኣሕዋት ናብ ሕቶ ክንከይድ ወይሲ ሓንቲ ዕረፍቲ ሓድነትና ገለ ቁርብ
مايك ستيو اغايشنا قال لنا حمش هذا عدل له خنبهم قال له قربك انا قرت الله وين حيل من شيء مرحبا ارتراوي زيغا يا انا تنحطوتات اندحر وحدات كينن قلطيفنا ودينين نحنا ون ناب سرحنا انت نخيد دسم بلن نيرو تا كونفيس تقبرهم زلا زم حواسنا كاب ودبات وصيخا اتي اورادبا نحنا بوهايتات بخينا نقالشنا نبل زلنا اتم حواسنا كنغركم ابز منقساس زلنا سبات كلنا مسن ودبات كنا نو يحجز صنحنا مسن ودبات كنا نقالس زفتنا سباتنا تن ودبات كن اكندي مسي اب هاغرنا زلو شجر كقالسانا مس ابنن هدهدن زلو صقم مس ابنن هدهدن زلو شجر ابقاسي نتينا مالتي فصيمنا نابقاسي غصنا خنوفر ايكالنا نباتم كنا تحنت مراز زلاتنا اب كلن ودبات زلنا تقالستي اب كلن ودبات زلو تقالستي حدا هاغراو زخونه سنتر حدا هاغراو زخونه منقساس فطيرنا ابتي ناي بحق كنسرحو زغبانا بحوار كنسرح اسي ناي ودكم غداي غدفو يبلنا ودكم غداي غبرو صباحنغو صبو زخونه نኤርትራ ፖለቲካዊ ራእይ ሒዝኩም ተመጺኹም ሃያ እሰዩ ንሕና ወላ ሃንቲ ናይ ፖለቲካዊ ውድድር የብልና ንሕና ንብል ዘለና ሽግር አለን ነገር ተሓሪግና ሃገር ተመንጢልና ንጸነት አለና ካብዚ ንምድሓን መዝኾነ ኤርትራዊ አተሓሳስባ ዘለዎ ኤርትራዊ ስምዒት ዘለዎ ፍጹም ካብቲ ኤርትራዊ ዘይወፀ ሰብ በሓባር ምስኡ ክንሰርሕ ንጥርነፍ ኣለና ስለዚ ከምኡ ስለ ዝኾነ ኣብ ዝተፈላለዩ ውድባ ዝነበርና ሰባት ኢና ንረኸብ ዘለና ኢና ተረኺብና ውድብ ካ ይኮነን ንሰርሕ ዘለና ውድብ ኣይሰራሕና ኣብዞም ትሕቲ ውድባት ኮይና ግን ክንሰርሕ ኢና ዞም ትሕቲ ዞም ውድባት ሃንድል ክገብሩና ክሕግዙና ኣብ ጸጥታዊ ጉዳይ ኣብ ዲፕሎማሲ ጉዳይ ኣብ ኢኮኖሚያዊ ጉዳይ ክሕግዙና እንድሕር ኮይኖም ሓደ ሃገራዊ ስራሕ ዕማም ብሓንሳእ ክንሰርሕ ድልዋት ኢና እዚ ኣውራድባና ምስጢር ጌርና ዘለና ካብተም ውድባት ወይ ካብቲ ህዝቢ ዘይኮነ ጸላኢና ንዓና ንኤርትራውያን ፋሕ ንኸብል በአውራጃ በሃይማኖት ብዝተፈላለየ ፖለቲካ ራእይ ዘይምትእምማን ኣብቲ ማሕበራዊ ናብራና ከይተረፈ ዘይምትእምማን ፈጢርና ስለ ዘሎ ንሕና እቶም ናባና ጆይን ዝገብሩ ሰባት ኩሉ እቲ ሕማማት ናይ ጸላኢና ዝፈጥሮ እቲ ኣውራጃዊ ዶ ሃይማኖታዊ ዶ ካልእ ማለት ገለ ሕማማት ገዲፎም እቲ ሃገራዊ ስምዒት ዝሓዙ ሰባት ጥራሕ መፅኦም ኤርትራዊ ናይ ኤርትራ ፍቅሪ ዘለዎም ናይ ኤርትራ ዜግነት ዜጋ ኤርትራዊ ከም ወዲ ሃገር ስምዒታት ዘለዎም እዚኦም በሓባር ምትእምማን ፈጢሮም ክቃለሱ ስለ ዝኽእሉ እቲ ኮንሰርና ሓሳብ ንሱ ማለት ነዚኦም ንረክብ ኣለና እዚኦም ካብ ፖለቲካ ካብዚ ናይ ፖለቲካ ውድብ ወፃታት መብዛሕትኦም መንእሰያት እዮም እቶም ውድብ ትሰርሑ ዘለኹም ውድብኩም ሰርሑ ንሕና ውድብ ዘይኮነ ሃገራዊ ጉዳይ ኣብ ከይድና ኣለና ስለዚ ዓመት ንውድብ ጉባኤ እንዳገበርና ኮንፈረንስ እንዳገበርና ነብዕሎ ሽምዓ ይብልና ንኸፍቶ ገዛ ጠረጴዛ ይብልና ንሕና ደን ከመይ ገይረን ተን ጉጅለታት ፀረ ህግደፍ ኣብ ደገ ዘለዎ ህግደፍ ክንቃለሶም ከመይ ኣይከኣልና ኣለና ኣብ ደገ ዘለው ንዓና ዓብሊሎም ንሕና ኤርትራውያን ጥርነፉን ኣይገቡርናን እቲ ኮሚኒቲ ከማን ብዓለም እዮም ሒዞምዎ ዘሎ ቆልዓን ሰበይትን ከም ኤርትራዊ ክንጥርፎ ከመን ኣይከኣልና ከም ኤርትራዊ ክንጥርፎ ዓብዱ ትግራዋይ ኢኻ እሞ ኣብርሃልና ኢልካ ኣነ ትግርኛ ተዛራባይ ስጋዕ ዝኾንኩ እቲ አይደንቲቲ ናተይ ትግራዋይ ግን ናተይ ናሽናሊቲ ኤርትራዊ ዓደይ ኣብ ሰገነይቲ ዓደይ ኣብ ሰገነይቲ ዘላ ዓዲ ትግራይ እንድሕር ጌርኩማ እዚ ንዓኻ ዝምልከት ጉዳይ ማለት እዩ تا إرترا أبي إرترا ده زلا تاسجنيتي تبال عدي أبايا عدي أبوينا دين أبايا معد تقرني الزارب أتي كم حدا كنا الزارب من نتنات كنا ما زخنة أنا جن ناي تقرني سمعت يبلين ناي أرثوذكس سمعت يبلين تناتي سمعت إرتراوي أنا عدي أوراجاي عدل إرترا هجر تخون ترى عدل تا أوراجاي بعلا أوراجاي تعدلنا تا هجر تخون ترى عدل أزي حسب أنا تي تقراوي قال من دون أهم شماقكم حدار عبد شاف دوات إرترا زلهم حدار أبسلان زل حو انتي في اللي لكم كن إرتراوانهم تي حدار أبسلان زل سودانوي سخاجن إرتراو سمعت زلك مسخا زرخبن إرتراوي زرخبن أدونا سخانتي هاي فلتنا يعني مسي حدار بحوي مسكالت سي حجي
أزي سؤالكم ناي تنقلها بوليتيكا قدفو ناي فرحي ناي زي ما تأمان نقر قدفو أنا تقراوي تبل حنت سلزوت أثناء عنتوي سجى حج كلهم شغال قليلكم أزي هيدا زدها لكم سجى حجي فتيمكم تأمامكم بحنس أخسر حكالكم سلازي أبزز لهم هم مجمر إيرتراوي كوميونيتي فطورهم أبزز لهم أتي إيرتراوي كوميونيتي فتركم بالحرو تي إيرتراوي قالسي بحنس كنكرهم فتنا مش كلهم ودبات كنسرحين كلهم تن بوليتيكا ودبات نهاجرنا سلام ممسع نهاجرنا ديمقراطي ممسع نهاجرنا لوط ممسع سجى عزقنا نقول نهورينا ناي كلن تي بوليتيكاوي تصبو أكاي نمرتنا مالتي نالوات كون كلها نتعرف خاطر حنا زغل حدا ودب نحرالهم كلها نتعرفنا أو كون خلنا بمسارات حجيكن حنا أبتحتي هاجروا بايتو خنكم فقارنيا ذاتنا أبزخون تخون ودب نن هذا تجاج زلا زي أشل زلا تبزلا ود أبتحت أمكنا أيسر حناني سلازي كلا 4 عام 5 عام 6 عام 10 عام زجبر أفتم ودبات علم نشرح هيك أنا سلازي أمارات وسينا تودينا بوليتيكا قدات كان زي ودبات قريفنا لنا نعنا كورنيت كبرنا نعنا هترفنا نعنا كسرحنا أنت غيلهم هاي نحن كنا نسرحهم كمان تبقيسنا لنا نوع نسرح اوكي وديقاتو دي اغاشانا وديكا دي اغاشانا تكون كتل وي وديقاتو يعني اي ثينك زارك بنقول نعيط راكيت ودي مثلا نحن ناب فاشن كده ناب حتوهات نحن كده اوكي اذا مسويلكم ابزي مننا تعدلوا دلهم صباح ايميجريشن ابتنا هاجر ኤርትራ يراهبنا ابتا بحقي ኤርትራዊነቱ ተረጋግጦ ሀገር يراهبنا حجي حق ألبو أبز مننت كتعدلوا فانطرع تبلدوا لهم يقرم بالتعم يقرم باسبورتهم أبرئسهم تدبلوكم إساس كنقلت لنا أبريقا ذو لهم حرباس بيسا I think تزي تقاقي هارد شنو اسكي حونا حربا بيسا الله هذا حربا بيسا أبريقا زلا حربا بيسا حونا حربا بيسا يلخان انباقرم هذا اللخا مالتي تساقر لخا قون انباقرم اوكي ايش يعني من سمع هذا اللي هو حربا بيسا اللي سمع هذا يفلت كوينسي هاي مالت كنت خلون قريلس كيتشنا صنيح ألف برا thank you حد من سي أنا كا I don't know على السي ندي أخي مالت تيا ذا قسم عرض أنا حب تعمي مالت نسيت ندي نجرجن تاي لحسيبس زيانا يلومو مشت أخي بس أنت زي تجبر نير عدس مبلني أنا بحق سلوا زلهم تدع قوموا هينو زيانا يلومي مشت أخي بقى تجبر أين بران زي بريته إذا لأن إنه يجن كاب جبركم مخنياتو كلانستاين موفمنت تدع أخوينو كلانستاين راح يفلت نيرو مخنياتو تاريخنا أي محبر شو حتى من الله يدلينا أي محبر شو حتى زبحان ودبان للنار مسرح لنا دابولي يكونوا بسرعوا نيرو محبر شو حتى تهم أولاد كمان نحن حدا مفعلات عين برون لو ما جن كلها تام كلانستاين موفمنت ولا نجيكم منا نحن كمان دفلتناكم ده أمو هجدف ده أمو حجي خسين يخون anyway انتهى يا قبل ده حم بزغونه قال هجدف هبتي قدامي تحطي انت هجدفون مسانا عليه ابزن تايم عليتي هجدفون مسانا عليه كاب هجدف مخان استلاقوا سبعة ديوم حدا تلاقيكم ديوم كاب هجدف ويس أبالاتكم كوينهم جن هجدفاويان مسيلهم بصرحيهم كما يو تهجدف مسانا عليه مالت أبزي بزح كستاخ قبرن لجنا نايب حكي كاب هجدف تلاقيكم دي تلاقون انت عينت منفي تعلقكم نزغة تساريوه تقولوا لهم مغنياتو نفرطن الناس لذي أبزي أخستاخ قبر اللي تبونيرو لجنا زي كم حساب تبغي مالت قداي إيرترا حساب زغونه بزعبا إيرترا نزارك حساب زلنا كارسنا إيرترا قارس خون نايقدني اتي ጉጅለ ዶ ሃይማኖት ዶ ራጃዶ ወላ ብሄር ዶ ዝባሃል ከተርፍ ጽቦ ነገሪ ነገር ግን በተሐደ ካን ጾምቶ አውራጃ ሃይማኖት ብብሄር ተወዲቦም ዝቃለሱ ሰባት ኤርትራው መንነቶም ይሐኹ ኤርትራውያን አይኮናን አይቦሉን ብሄራው ሀገር ክንሰርሕና ንሰርሕ ዘለና አይቦሉን ወይ ድማ ሃይማኖታው ዓዲ ክንፈጥሪና ንሰርሕ ኣለና አይቦሉን ስለዚህ ንሰሙን ኤርትራውያን እንዲዮም
ናታናትኩም ኣሜሪካ ኤርትራዊ ኣምር ዘለዎ ጥራሕ ምሳና ዝቃለስ እንዲኹም ትብሉ ዘለኹም ኣውራጃዊ ኮይኑ ናይ ኣውራጃዊ ምንቅስቃስ ዶ ናይ ብሄር ሒዙ ግን ኣነ ኤርትራዊ ሃገራዊ ውዳበውን ይኣምን እየ ዝበለኩም ክትቅበልዎ ትኽእሉ ዲኹም ወይስ ከመይ ነዚአን ሞ ክሳብ ግበረለይ ተኻልእ ናብ ርእይቶ ገጽካ ይመስለኒ ትርእይቶ ክንዛረብ ቴንክ ዩ ኦኬ تا ናይ هقدف معنا مع بمقرمتا كتردوا كمتي بقالع نحنا صار هقدف كنا تقاموا قامتي دليل فتحنا زبلو زي كونسي كمتي كل هنا نفرط بالبوم تقامتي جن بدقوم مسؤول جايين لاقورون حدا نقدر تقوم سكع حجم صوت صنعه مبزحتين تن بهقدف زملالسا دكنسين أولاتنا زلوا يخدا نارتين باس خدا نيرتر أتوا يوصا دليل فتحي تقامتي ناي زمن قسقاسي أولات مهانن ولا حنتي ملكتي بلن مالتي سلازي بخما مرداتا وصدواهم قال أبت من قس أبتي سرعات أب سلطان وي أب سرح زلوا سباتون الله مالتي سلازي كما يقرون مثلا حجزناه هنا تي سنقبر زلنا مصون بحوار كما يقرون هنسرح ناخذ إذا كان تقرأنا نتسرعات نايت سرعات وركات زدلي سباتين مالتي بزحات كم زلوها كنرد لنا زردوا نجاري نفسهم ساعتوا يكونكم إذا سرهم سبات ثلاثة نمبر كلهم تم بهجرف زلوا سراويت كلهم بهجرف زلوا لعلى وتسبة سلطان التي زلوا أكيد أنا سرعات دقيفهم مالتها يكون سلازي كم يجر كام سوم لينك تقبر كم يجر كاتسرح بفلاي نايتهم أبلع علي نعنا كورنيت تقبرنا هند تقبرنا عمامي مالتي عمامي سلازي كم من مباري مالتي كالتا بزعبة أورجا بهير زبالكايا أنا نبعلي أورجا لني أنا أورجا كله زي ذا أورجا كله زي بزخون أورجا نيزخون أورجا متقعتي أي مثلا بأورجا بحال أورجا يكون تتقي عزلنا مالتي بهيرونا لأن بهيري كابحال بهير أي تتقع مالتي سلازي تتسأجم ناتي قداي هاجر بملتها زتك حيلي أبسمرا كوفي دون كله بأوراجا توديله ناي أوراجا شجر زي لنا أوراجا شجر كفتح إلى بأوراجا مودابي لو تزم صحينا يسمع عننا لو تزم صحينا يسمع عن سلازي تيرتراونت يقول لهم أنا يقولكم أنا نتوم بأوراجا تدرني فهم زلوا بمسرته أنا تم سنة خودو زي كل زقمتكم أجازيان زبهالو إرتراو زبهال حاسوتي إرتراو نت زبهال نجار أي تفترة إيران بكال ناشناليتي كال سنلو بونا كسر حزلو كال زي أن هذا لو ولا حال زبل إسلامنا تعرفنا إرتراو زي كومس إرتراو مسلمي إرتراو حال زبل كال أبتحزب إرتراو لبزيل زمت نزيم بحوار كنسرحين نزيم كاب صرعنا خلينا عن اليوم من معناته إرتراو زبهال زي قلنا إرتراو زبل أتحسوا إرتراو زبهال سن حكي علو أبلبنا له إذا أبزم ناش تقول قلت كي تعرفه زولي سلازي نزين أنا بزلنا نزين نحيمو نزين نحردا كمتي أنا عشرة شعات زدهم وتسرعات إرتراونت نزين مدخام بكال ملكوع مسيب يقصر سلازلو إرتراونت سنتر نوع ما أكل غيرنا أنت زي غيرنا كنك على ساين خلينا مالت نسيون عنا بزعبا قالسي واننا تسمعنا أبقى قالسي توفينا كهلو نازخد إرتراوي سمعت ويكا كم زي قان حرمتنا مالتي كم أوراجاو خينا كم حدا بهيراوي ناي بهير وكلنا خينا جن I think so أنا أبقى أرسز عوض كينا عيم سلني سلازي تي أمارات زلنا أنا أوراجاي تعدلنا تا إرتراوي مخان ترح إرتراوي خون ترح إزلا سلازي تي كعوثنا زخل تا أورادوا سيون هنا جن مصام بحوار كنسرح سجامي بنا تما أوراجات توديبهم هقدر كبون قصة لو زبلو مصام بحوار ابن هندربي سجامي بنا دتام مسبيهر توديبهم هقدر كبون قصة لو زبلو مصام سجامي بنا إرتراونت يلان مزبلو سبات جن نحنا ولا حنتي بحوار نسرحنا قريبنا نسانا مبالي ما يفرق
اوكي ثانك يو كون كتسلينا همي بالها دوبريغا همي والله مرحبا إريتراويان سلامات كلهم إريتراويان السلام عليكم ورحمة الله طعم دمسي طعم مقالحنا إريتراويان دمسي لو مشيت نسمع لنا مرحبا من نسيات إريتران وعلى حر مساكم مجمرتا إزي دقربكمو كل قبوري نزيها ليتن معالتنا بزروم نزاربولون ليتن معالتن ندخمولون زلنا ማለት ከም ዚኦም መንስያት እንተጥሪ እንኳዕ ተፈጠርኩም ቃልሲ መጀመርታ ስነ ሐሳብ ድሕር ስነ ሐሳብ ይሃግቡ ሕጂ ትግር መጽሞ ዘለኹም ኣብቲ ንዓኹም ንሕግዘሉ መንገዲ ሕጂ ሓተኩም ዘሊ ኣነ እዚ ኣካይዳዚ ተኣሰራርሓ ብልክዕ ፈዳናዊ ኣሰራርሓ ይኹን ሓድርክዋ ዘለኹም ጽቡቕ ምስጢራዊ ዝኾነ ኣካይዳ ኩሉቲ ኣተሃገር ዘሎ ክብርታት ንኹሉ ወኒንካ ዓቂብካ ነቲ ኣባይ ዝኾነ ነቲ ኣንጻርቲ ሕጋውነትን ሃገራውነትን ዝጓዓዝ ዘሎ ብኸብዙ ተዓሲቡ ህዝቢ ዘባርርን ዘታልልን ዘሎ ነዚኣቶም ኣሊኻ ኤርትራዊ ጽሩይ ንምስራት ጽቡቕ ሕቶይ ግን ኣነ ሕጂ ዝሓተኩም ዘለኹ ንሕና ኣብ ኤርትራ ዝኾነ ሽግር የብልና ሽግር ናይ ሃይማኖት የብልና ሽግር ናይ ኣውራጃ የብልና ሽግርና እዞም መራሕትና ይደምሒት ኣበስ መራ ኮይኖም ህዝብና ዘጥፉ ዘለዉ እዮም ሕጂ ነዚኦም ንምእላይ ጥራሕ ሕጂ ግን ክንሕግዘኩም መታን ክንሕግዘኩም መጀመርያ ነዚ ሓግዛት እንገብሮ ንሕና ሓደ እቲ ኣገዳሲ ድምፂ ዘይብሉ ኣፅዋ ንምርካብ ናብቲ ኣብቲ ከባቢ ዘሎ መንእሰይ ክበፅሕ ስለዘለዎ ነዚ ብኸመይ መንገዲና ክንሕግዘኩም ይኹን ሓደ እዚ ካልኦት ኤርትራውያን ኣብዚ ብጣዕሚ ነዊሕ ግዜ ኣብ ፖለቲካ ዝሰዓርኩም ከም በዓል ኤልቡሩ ኢሉ ኣቲ ፀንሐ ኢኹም ተቃለስቲ ዝነበርኩም ኢኹም ኣገባብ ናይ ቃልሲ እውን ትፈልጡ ኢኹም ስለዚ እንተዚ ኣዚ ኤርትራ ኣብ ሓደጋ ወዲቓ ኣላ እዚ ሃገር ክድሕን ኣለዋ ንሕ ተባሂሉ ስጉምቲ ጥራይ ሓትወስድ ስለዚ ነዚ ንወሰድ ስጉምቲ ከዓኒ ኩልና ነዞም መንስያ እዚኣቶም ቀልጢፍና ረኺብና ኣብ ስራሕ ክዋፈሩ ከም ዘለዎም ክንገብር ክንስዕር ኣለና ስለዚ ተሓቶይ ሕጂ ቤና ንዓኹም ብቀረባ ንረኽበኩም ዞም መንስያ እዚኣቶም ዞም ኩሉ ነገር ኣወንዚፍና ጉዳይ ሃገር ኣቀዲምና ናብ ውሽጢ ሃገር ክንሰርሕ ንስዕር ኣለና ዘለኹም ብቀሊሉ ብቀረባ ቁልጡፍ ዝኾነ ሓገዝ ንገብረልኩም ሲ ኣበይና ንረኽበኩም እዚኣ ጥራሕ ምርና ካልእ ኩሉ ምሳኹም ኣለኹ حصلت مرسي كبكا سمع انت الله اسك ملك تقول لي عصر زبلت كاين اساس شوكم كاني يسمع انت الله اوكي ثانك يو نحن بمسرته قدامنا تي حاجز زدلنا كلهم تم ارتراوي حجراوي سمعت سمعكم مسانا جوين كتقولوا مسانا جوين حرجيركم معت سرح يزلو بزح سرح يزلو بب بقعتكم ببكم بب عامهم بب خالتكم نتسرح تيم ورك بحنس انصرحوا بفلايتهم بقعات زلوكم تموكرو زلوكم مسانا جوين كتقبروا نقدم مالتي ازي تحجز قال بحساب بمورال بكله بنواي كتحجزنا نقدم مالتي قال تا بقرب نرحبنا ኤርትራን ናሽናሊቲ ሙቭመንት ትብል ፌስቡክ አካውንት ላትና እዚኣ እንድሕርዳ ሪኩዌስት ሓቲትኩምና ኣብኣ ዝቕበልኩም ሰባት ኣለው ኣብዘዝ ዘለኹም ዓዲ ጉጅለታት ኣለው ቶም ጉጅለታት ቴሌፎኖም ተዋሂብኩም ምስም ሰባት ብቐጥታ ክትራኸቡ ኢኹም ምስም ሰባት ብቐጥታ ተራኺብኩም ብቐጥታ ምስኦም ስራሕ ኢኹም ትጅምሩ ማለት እዩ እቲ ስራሕ ንናይ ጉጅለ ኣብቲ ከባቢ እንታይ ይሰርሕ ንዕኡ ዝምልከት ጉዳይ ንዕኡ ዝምልከት دحر اتن ጉጅለታት ካ ምስቲ መሪሕነት ጊዜያዊ መሪሕነት ጌርና ዘለና ምስኡ ርክብ ከካድዕ ማለት እዩ ኣብዚ ግን ሕጂ ንሕና ንገንዘብ ስለዝመፀ ወይ ብዙሕ ሰብ ስለዝመፀ እሱ ይኮነን ተቐንዲ ሓገዝና ብሓባር ኩልና ክንሰርሕ እንተጀሚርና ኢና ሚሊዮናት ገንዘብ ተሂብኩምና ንዕኡ ንሕና ሃንድል ክንገብሮ ተዘይክእልና
زعمي جوين كبرنا نزي كنودبو نزي كنسرحو نحر زي كيلنا ترجم يبلو سلازي توم تيم وورك بحوار نسرح بوليتيكاو تمو ماسرنا اسمك تقبر لي يلهون دي يلهون يسمعنا لهم اوكي نا تمايك ناتكاي مالتي بالصرفه حفتنا حفتنا ابارنا مايك دليلا حيل منسي اذا نحر حفته بلوموني مايك ابي هني لا خني كم هون تسقما حق زاخه نساون تبلو ነገር አለዋ በአረባ እነት መንቀሳቀስ ካፍተን ደቀነሲዮ ዝውድባ ዘለዋ ካብአተን ሓንቲያ አብካል ግዚሃ ብዙሓት ደቀነሲ ኣለዋ ብፍላይ ተዓንተ ወይ ዝበልናኩም በቀረባ ንውሽጥ እናእተዋ ብዙሕ ሓበሬታ ኢንፎርሜሽን ዘምፃ ካባናውን ክበፅሕ ዝግብኦ ዘብፅሓልና ንሳተን እውን መፅን ኣብ ማይክ ክዛረባን አንተ ወይ ዝበልካ ብትኽክል ንሕና ሎሚ ኣብ ሜዳ ክንመፅእ ኣይነበረና ተስራሕ በቲ ዘለና ዓሙ ክንከይድ ግባእ ነይሩ ግን ንሓደ ነገር ሚስተር ኢልካ ሒዝካዮ ሚስተር ዝኾነሉ ግዜ ጥራሕ ሚስተር ከሆን ዝግብኦም ሕጂውን እቲ ኣውራድባና ቶም ኣባላትና ኣብያበ ይነብሩ ለው ከመይ ንማን ሁሉ ክሳይ ማለት ንሁሉ ሚስተር ይዘሎ ስጋ ሕጂ بقال خمسة زي مسينا هاني بحبار مسهم إيرتراين حواتنا خنسرح نخلينا لومي تي سوشيال ميديا هم تزيد تعملنا له تأجمي ونكال لومي I think so هقدف سجع هندوء زخون محاورو معنا كدخم يقولون نحنا دخماس سلا زخون نمبر هقدف حيال زخون سلا زخون يكون حيال هقدف حيال كخون زخاله نحنا دخماس سلا زخون نترح ስለዚህ ንሕና ካብቲ ዓቂምና ንላዕሊ ዘለና ስጋዕ ክንዱ ዝዕቅም ነገር የብልናን ምስ ህዝብና ብቃልዕ ክንራኸብ ኢና ስለዚ ስጋዕ ክንዱ ሎሚ ኣብዚ ሕጂ ኤርትራዊ ብምሉኡ ተስፋ ቆሪፅሉ ዘሎ ካብ ህግደፍ ስጋዕ ክንዱ ንዓና ኣስጋዕናን ሎሚ ህግደፍ ዝሰግዓሉ ህግደፍ ዘድነሉ ግዜ ስለዝኾነ እተን መሓውር ናይ ስለያ ህግደፍ ከዓ ብፍላይቶም ኣብቲ ምንቅስቃስ ነበርና ቶም መንእስያት ፅቡቅ ጌርና ስለንፈልጦም መፅኦም ንዓና ከመይ ገይሮም ፋሕፋሕ ከብሉና እተን ኣውራጃ መሰምፅዎን እተን ሃይማኖት መሰምፅዎን እተን ሕሜታ መሰምፅዎን ብፍላይ ኣብዚኣ ንሕና ብጣዕሚ ዘተኣማምን መሰረት ስለዝሓዝና ፀገም ዝበሃል የብልና ዘላ ሓንቲ ፀገም የብልና ንሕና ኣብዚ ንህግደፍ ተዓዊትና ኣለና ስለዚ ኣጆና ኣጆኹም እንድሕር ናይ ሓባር ስራሕ ሰሪሕና هجرف تعمر أيقونن العلنا تعمر غيره كسائك خونه يفعلني تمسير كخون زجبوجن السوس سنتي فلاي توتر دراوي كايرا معو كمسير تحيزو كخير كقصني مالك سلازم ما يكفري يعني له ثانك يو قلنا كبر عشان سمعت له باربا بيسا وسوري عن توي حتي تسمع لك سلازير اخي قاشانا اخي تحزن لي حجون اخي كبرت قاشانا باربا بيسا مايك ناخي خذي انت اوكي سلامات يسمع عدلهم هالو يسمع عدلهم هربي تسمع لخي صبوت تسمع سلا زلخي راح ملاخته محلالفي صبا حرة اوكي هربا بيسا اوكي انا هربا بيسا بحال كم يلخم زعابهم زنقاسكم حواتي احاتي كم يلخم انا ابل زنقسقاسي انت اخبل دلي نحن سي انتاي نقبر كنزارب علينا اب انتاي نقبر ابز غزي زي انتاي يدلينا انتاي كنقبر علينا كنزارب اللي يزغبعنا مالت ناي بزح استات حالفيو بزح قالستات حالفيو كلهم تقالست نيركمكم كل سب استاي زغبز نبر اي ابزا غزي زي اغن انا نبعلي نحجي تقالاسيتنا حجي قساقس زلخ سب مالتي مخنياتو ኣብዛ ግዜ እዚኣ እንታይ ተድልየና ስለ ገዛ ሓሰብኩ ናይ ግድን ኣብዛ ቃልሲ እዚኣ ክሳተፍ
ስለዚ ዓጎብ ኩላ ብዛ ቃልሲ እዚኣ ክሳተፍ ክኢለ ኣለኹ ማለት እዩ ስለዚ ሕዋተይ ኩሉ ምክንያታት ገዲፍና እንድሕሪ ካልእ ምክንያታት ነምፅእ እንድሕሪ ኮይና እንተደኣኒ ብዙሕ ማለት ጥርጥርታት ምጥርጣርን ገለን ነምፅእ እንድሕሪ ኮይና እዚ ኩሉ ግዜ ብከምኡ እዩ ሓሊፉ እዚ ኩሉ ግዜ ሲ ብከምኡ እዩ ሓሊፉ እሞኒ ኣነ እዚኣ ወይ ከም ለቦያ ብዝኾነ ከም ለቦያ ክብላ ኣይንጠራጠር እንታይ ንግበር ኢልና ሲ ኣብቲ ክንገብሮ ዘለና ነገር ሲ ንእቶ እንተደኣ ጌጋ ኣለዎ እውን ክንዕርዮ ዝጎደለ ክንምልእ ክንፅዕር ኣለና ደኣምበሪ ብዝጎደለ ጉድለት ዘይብሉ ሰብ የለን ናይ ግድን ክጎድል እዩ እቲ ጉድለት ከዓኒ እስኹም ህዝቢ ይምልኦ ማለት እዩ ስለዚ እዛ ቃልሲ እዚኣ ናይ ህዝቢ ቃልሲ እያ ንህዝቢ እያ ካብ ህዝቢ ናብ ህዝቢ እያ እቲ ዝመፅእ ነገር ከዓ ቀሲልካ ድሓር ዝረአ ማለት እዩ ስለዚ ሕጂ ግን ኣነ እታ ሓንቲ ዝብላ ኣብ እንታይ ክንፀቅጥ ኣለና እንታይ ንግበር እዚ ኣይ ክብል ዝደሊ የቀኒየለይ ስለፅንኩ ሰማዕኩም اوكي ثانك يو حفتنا حربا بيسا كرن وكرن حدا على هذا الو الو الحمد لله حدا مرحبا مرحبا صباح الله وكرن قدامنا السلام نظم حواتنا been waiting long time for them عدين نزغم زغم نسمح مخناتو ህዝበይ ኩሉ ዓቕላይ ሰብ ይዋዘል እንታይ ክንገብር እንታይ ክንገብር ቅድሚ ሕጂ መፅኦም ተዛሪቦም ቁፅሪ ተለፎንና ወሲዶም ኣይደወሉን ንዘረባት ጥራይ መፅኦም ተዛሪቦም ከምዚ ክንገብር ኢና ከምዚ ክንገብር ኢና ኢሎም ብተለፎን ተራኺብና ምሶም ኦኬ ከምዚ ንሕግዘኩም ንኽእል ከምዚ ፋይናንሻሊ ወላ ኤኒቲንግ ኢልናስ ባቢሎም ጠፊዮም ሕጂ ሲ እስኻ ፌስቡክ ኣሎ ገለ መልእክቲ ዓድታት ንስኹም ትገብሩ ገለ እንድሕሪ ኢልካሞ ምሳና ዝራኸቡ ብቀዳምነት ኣይ ኮመንድ ዩ ምስኹም ኢኒሽቲቭ ወሲድኩም እስታ ክንገብር ኢና ምባልኩም ንሕና ኣነ ዝፈልጦም ብዙሓት ኣለዉ ብዓቕሚ ድዩ ብሓይሊ ድዩ ብገንዘብ ክንሕግዝ ንሃገርና ክነድሕን ኣቦታትና ጥሪትና ከይተረፈ ዝወደቐላ ዓዲ ንክንከላኸል ቁሩባት ኢና ስለዚ ብስርዓት ይኸይድ ከም ዝቕድኒ ፅቡቕ ንፋስ መፅኡ ዳሕራይ ዝቕየር ከምኡ ኣይኹን ሪላያብሊቲ ወስታይ እንድሕር ኮይኑ እዚ ስኹም ትገብሮ ዘለኹም ከምቲ እሱ እናረኣየ እናበለ ዝገብሮ እናበለ ኣይ ሓይሊ ሂበካ ኣለኹ ዶ ሃገር ስታይ ገይረልካ ኣለኹ ገለ መለ ኢሉ ንህዝቢ ኤርትራ ኢንየር ፌስ ዝበለ ንሕና ድማ ከምዚ ሕጂ ስኹም ዝበልኩም ሓደ ሓውና እኳ ነይፈተኽዋ ነይረ እዚኣ ዝበለ ኣነ ግን ኢንየር ፌስ ኣለና ክንቃለስ ኢና ምባል እውን ንኡ ዓብይ መልእኽቲ እዩ ሕጂ ትማሊ ምሸት ሰዓት 9 ቢላ ምስ ሓደ ሰብ ካብ ዓዲ ዝመፀ ተራኺበ መገዲ ኣብ ሓደ ዓዲ ከይደ ንክረኽቦ ኢለ ብኣካል ረኺበ ተዛሪበ እንታይ ኢልኒ ኣብ ሰሜናዊ ምብራቅ ዘሎ ምስ ብረቶም ገዝኦም ዝኸዱ ግን ብረቶም ኣብ ገዝኦም ዘለዎም ምስኦም ነቲ ብረቶም ከግድፍዎም ሓደ 4-5 መፅኦም እሶም ድማ ከምዚ መሊሶምሎም ብረትና ዶምና ሕጂ እዚ ተሓንሲስ ወያነ ዓድና ምስ ኣተው ብረት ኣይተግድፉና ንኹም ሕጊ እንትትሕን ምስ መፀ ክትወስዱ ብረትና ምፅኡ ኢሎሞም ማኪኖም ላንድ ክሩዘሮም ተሰቂሎም ተመሊሶም ቶም ስታይ ተዓዲ ንእሽተያ ይምለሱ ኣይምለሱን እንድሕር ተመሊሶም ህዝቡን ብሽቲ ተበጊሱ ኣለኹ ብል እየ ስለዚ ሲ ኣብ ዘለኹሞ ወላ ንሕና ኣብ ዘለናዮ ምስዞም ምስታይ ዘለኹ ክንራኸብ እተን ገንዘብ ዝገብሩለን ህግደፍ ንፈልጠን ኢና ምክንያቱ ሃገር ጓስጋስ ኢልና ብዙሕ ሰሪሕና ኢና ምስኦም እቲ ናይ በዓል ናይ ገለ መለልካ ኣግዲስና ክርትም ኣቢልና ንርእስና ክንጥቀመለን ከምኡ ካላ ድማ ፈልጥ እየ እቲ ህዝቢ ጎስጓስ ጌርና እቲ በዓላት ዘሎ ድዩ ወላ እቲ ፋንድሬይዝን ነዚ ንሕጂ ንድሕነት ኤርትራ ዝብል ክንገብሮ ኢና ኣጆኹም ሓይሊ መንእሰይ ተለፎንኩም ተሎም ክንራኸብ ኢና ጉድላክ ኤርትሪያንስ
اوكي وتكرن ثانك يو وتكرن ثانك يو تسفى سلام كنقتل ابزيا وي قرب ملس خطبلا دلي تقونكم وي كا رئيتو خطبلا عغايشنا ابزانا يحونا وتكرن قدم ما بكم نير فادنياتا تقونكم وي مستحتو دمصا تسفى سلام تقبروا بحنسا يا اوكي جو on تسفى سلام حونا اوكي ثانك يو كبرات اجاش ናብ ሕቶይ ቃቱ ምናልባት ሕቶይ ይጽለኹን በራያይ ምክንያቱ ኣብዛ ሰዓት እዚኣ ጎነጽ ኣገባብ ቃልሲ ስለዚ ይድግፍ ኣብዛ ሰዓት እዚኣ እትርእይቶይ ክጽሎ ይኽእል ኾን ብዙሕ ነገራት ካ ስለ ዘሎ ሕጂ ካብቲ ዝሓቱ ሓደ ሕቶ ናይ ግሉጽነት ሕቶ ምክንያቱ ወታደራዊ ታሽሙ ምስጢራዊ ኸውን ኽእል ግን ኩሉ ግዜ ፖለቲካዊ መሪሕነት ክህልዎ ኣለዎ እቲ ወታደራዊ ክንፊ ብምስጢር ክሰርሕ ኽእል እዩ ኣወዳድባኻ ኣብ ውሽጢ ጸላእውን ብምስጢር ይኸውን ግን ፖለቲካዊ ታሽሙ ግን ንጹር ክኸውን ኣለዎ መሪሕነት ክህልዎ ኣለዎ እቲ ናይ ፖለቲካ መሪሕነቱ ከዓ ብንጹር ክፍለጥ ክእል ኣለዎ መን ምዃኑ ከምዚ ሓደ ግዜ ንውድባት ኤርትራ ኢትዮጵያ ዝበሉናሲ እዚ ናይ ብረታዊ ትብሎ ዘለኹም ሲ ረሱ እንድሕር ፖለቲካዊ ሓድነት ክትገብሩ ዘይትኽእሉ ኮንኩም ኢሎም ኣቕሪቦም ነይሮም ሓቆም እዮም ከዓ ስለዚ ነዚ ኢኻ እቲ ፖለቲካዊ ንጹርነት ዓንተወይ እውን ኦሊቭ ዘለዓሎ ኣብ ትሕቲ ፖለቲካዊ ጽላል ተዳ ኮይኑ እቲ ወታደራዊ ብምስጢር ክኸይድ ፀገም ኣይኮነን ግን ከመይ ጌርና ንፈልጥ ሎሚ ኣብ ኢትዮጵያ ብዙሕ ዝኮረዩ ዘዕዘምዘሙ ሓይልታት ኣለዉ ብዙሕ ናይ መሳርያ ነገራት ትግበር ኣሎ ንኣብነት ኣብ ኢትዮጵያ ካብዞም ኣብ ኢትዮጵያ በዚ መፂ ዘሎ ለውጢ ኣብ ኢትዮጵያ ሕጉሳት ዘይኮኑ ዝተመወለ ምንቅስቃስ ወታደራዊ ናብ ኤርትራ ንምብታን ኤርትራ ሓው ንምእታው ዝግበር ተኾነ ብኸመይ ንፈልጦ ስለዚ ንጹርነት መን ምዃኖም ቶም ሰባት ክፍለጥ ኣገዳሲ እዩ ዝብል ርእይቶ እዩ ዘለና اوكي ጽቡቕ ርእይቶ እዩ ሕጂ እውን ደጊምና ንዛረቦ እንታይ እዩ ኣብ ካልሲ ህዝቢ ኤርትራ ብፍላይ ካብ ሜዳ ጀሚሩ እስካብ ኣብዚ ሕጂ ዘለናዮ መድረኻት ብዙሕ ናይ ምስላኽ ምትእታው ተራይ ስለዚ እቲ ስርዓት ቁልዕ ብዝኾነ መንገዲ ክቃለስ ዝደሊ እተን ዝነበራ ተቃወምቲ ውድባትና ብምሉአን ናይ ምቅላስ መንፈስ ዘለዎ ኣካል ክፉት ዝኾነ ካንሸሎ ተኸፊቱ ናይ ጸላኢ ምንቅስቃስ እውን ነቲ ዝነበረ ዕላማታት ንዕኡ ንምህራም ብዙሕ መሳርሕታት ተኸይዱ እዩ ንዓና ክረኽበና ዝኽእል ሕጂ እውን ዘይቅየር መርገጽ ኣለና ዘይቅየር መርገጽ እቲ ዝድለ ዘሎ ዕላማ ንምህራም بخميك نعملكم نخيل ماك نفلتكم نخيل كتعمل دحر كونكا you have to join كنفلتك أنا عخان دريكا you have to join this Eritrean nationality movement and then نحنا أبتي أمون كونكار بزعبا هزبنا هاجر أم اتفاق تواسو زقبا كاتواسو تواسو أنت دلون دحر كونكا من نتكا بمتسراي فليتناكا تفلتنا كما يقرنا نسرح خمسة عامتات ندحر له خينو خا بحساب نخلو المنقدي تزراريبنا هنا حجين على المفلات بزح نقرات كما تخيلي بزح لعلت حتى حسابات كما تي نحنا قد اتزكير متكل قلنا تايد لنا كفوت زخنا منقدي اسكاب حجي نقاستات حزب إيرترا يعناو خينو سلاز سراينا يعناو سلاز زخنا ابهم خا سلاز قمقمنايو كاب حجرنيو قلع زخنا منقدي حجي نخلو المنقدي هذا قلع زخنا له منقدي قن جزيتات كما تي ናብ ህዝቢ ዝቀርበሉ ግዜ ግን ክመጽ ቁልዕ ዝኾነ እንታሽምታት ክንከረሉ ንኽእል ግን ኣብ ሰዓቱ ክመጽ ሕጂ ግን ንኸደሉ መንገዲ ግን የለን ኣይና ኣመኒና እንዳበልካ ካብ ቃልሲ ናይ ምህዳም ባህሪ ከም ባህሊ እንድሕር እንዳወሰድና እንድሕር ንኸይድ ኮይና እቲ ትብዓት ናይ ኤርትራውነት እቲ ጅግንነት ናይ ኤርትራውነት ብዘይከውን ነገራት ኣብ ምጥርጣር እንዳኣተኻ ነብስኻ ብፍርሒ ሸምቂቕካ ናይ ምኻድ ከም ባህሊ እውን እንዳወሰድና ስለዝኽና ኣብዚ ቃልሲ እዚ ከምኡ ክንከውን የብልናን ሓደ ካብቲ ኣዝና ክነተባብዖ ዝግባአና ንህዝብና እንታይ እዩ احنا وصل فرحنا يكوننا some of ابزي روم اتيكم زلكم you know us very well صبغيركم تفلطونا ياكم صبغيركم تفلطونا صبغيرنا خا نفلطكم هنا
ዘሎ ተሪፍና ዘሎ ጉዳይ ግን እንታይ እዩ ካብ ምሽምቃቅን ካብ ምጥርጣርን ካብ ምፍራሕን ንውፃእ ጆይን ንግበሮ ጆይን ጌርናዮ ከዓኒ መን ምዃንና ክንፈልጠኩም ኢና መን ምዃንኩም ክንፈልጠኩም ኢና ኣንሳ ከመይ ጌርና ክንስራሓሉ ንኽእል እዚ ዝኸይ ዘሎ ሓይልታት ከዓ ከመይ ጌርና ኢና ክንዘብጦ ከመይ ጌርና ኢና ሃርሞ እቶም ክትረኽቡና ክትምውሉን ክንሰርሕ ንኽእል ኢና ትብሎም ኣካላት ካልኦት ከዓ እንድሕር ኣለኹም ኮንኩም ክትረኽቡና ትኽእሉ ኢኹም መራኸቢ ሚድያ ኣለና ኣብዚ ፌስቡክ ኣትኹም ኣብቲ ኤሪትሪያን ናሽናሊቲ ትብል ኣብዚ ከዓ ሊንክ ክንሰደልኩም ንኽእል ኢና ናብኣ ናትኩም ሪኩዌስት ሕተቱና ኣክሰፕት ክንገብረኩም ኢና ብናይ መለክዒ ምስ መይና ክንዛረብ እንታሽ እንዳገበርና ብሓንሳ ክንሰርሕ ኢና ስለዚ ሓደራ ካብ ላዕሊ እስካብ ታሕቲ ዘለኹም ኤርትራውያን ብሽምቀቃን ብፍርሕን ብምጥርጣርን ሃገር ኣይንዕኑ ሃገር ብኸም ኢና ንዕንዋ ዘለና እስካብ ሕጂ እውን ስለዚ ካብኡ ወፂና ኣሰራርሓና ሙዕሪብ ዝኾነ መንገዲ ኩላትና ውፍያት ክንከውን ንዓኹም ይኹን ንዓና ነቲ ምንቅስቃሱን ኣብ ሓደጋ ኣብ ዘይእትወሉ መንገዲ ንራኸብ ንብል ኣለና ንተኣመነሉ መድረካ ከዓ ንፈጥር ኣለና ካብዚ ንላዕሊ ክንገብሮ ንኽእል ነገር ግን እንታይ ኢና ክንብል ኣያመንካይን ኣብቲ ምንቅስቃስ ጆይን ግበር መን ምዃንካ ንፈልጥ ኢና ከምዘይ ተሃድም ከዓ ንፈልጥ ካብዚ ቃልሲ ከምዘይ ተሃድምስ ንፈልጥ ኢና ናይ ብሓቂ እንተ ደኣ ህዝብን ሃገር ማእኸል ብምግባር እምንተኻ ከዓኒ ኣካል ምንቅስቃስ ኣካል ናይቲ ኣብ ኤርትራ ዘሎ ሓይልታት ምክልኻል ኤርትራ ብሃገራዊ ባይቶ ብህዝቢ ክምእዘነ ዝደሊ ኢልካ ተኣምን እንድሕር ኮንካ ምፃእ ጆይን ኣስ and then you know we're going to work together ብሓንሳብ ክንሰርሕ ኢና ስለዚ ኣብዛ ናይ ተስፋ ሰላም I think so ከም ሕቶ ዘይኮነ ኣቕሪብዋ ዘሎ ዋላ ከም ትእዛዝ ዓዚዙና ዘሎ ምርጫና ከዓ ክንወስድ ተስፋ ሰላም ምክንያቱ ፖለቲካዊ መሪሕነት ጥርናፈ ክህልወኩም ኣለዎ ግድን ኢኻ ዓዚዝካና ዘለኻ ናህና ምርጫ ኣብ ግምት ኣይተኻዮም ተስፋ ሰላም I think ለውጢ ትፈርሖ ኢኻ ዘለኻ ምሰኒ ኣይተሓዘለይ ለውጢ ምክንያቱ ምስ ኣምሓሩ ተመዊልኩም ትኾኑ ዶ ገለመለ ገለ ኢልካ ፀገም እዚኣ እንታይ እያ ንሕና ኣይሰማዕኻና ነበር ኣብ ትሕቲ ሃገራዊ ፅላል ባይቶ ክንሰርሕ ፈቃደኛታት ኢና ምስ ኩለን ውድባት ተቃለስቲ ኤርትራውያን ምስኦም ማሕበር ክንሰርሕ ፈቃደኛታት ኢና ድሕር ዳኢልናካ ምስ ኣምሓሩን ምስ ሶማልን እንታይ ይዘራኸብ ኣለካ ናብኡ ምንታይ ትወስደና ወይ ከዓ እቲ ሃንደበት ክመፅእ ዝኽእል ለውጢ የፍርሐካ እዩ ማለት እዩ በዚ ኣጋጣሚ ኣነ ኣብ ኤርትራ ክመፅእ ዝኽእል ለውጢ ምክንያቱ መብዛሕትኡ እቲ ኤርትራዊ ስምዒት ዘለዎ ደኣ እምበር ከምዞም ናይ ኢትዮጵያን ዝተፈላለየ ስምዒት ኣብ ኢትዮጵያ እኮ እቲ ኦሮሞ ኢትዮጵያዊ ዝበሃል ስምዒት ኣይኮነን ዘለዎ ኦሮሞ ዝብል ስምዒት እዩ ዘለዎ እቲ ኣምሓራይ ናይ ሓባር ናይ ኩሎም ኢትዮጵያዊ ዝብል ስምዒት ኣይኮነን ዘለዎ ኣምሓራይ እዩ ስምዒቱ ትግራዋይ ከምኡ ተኻልኦት ከምኡ እዮም ንሕና ከምኡ ዲና ከምኡ ክፍጠር እንዲት ፀገም 10 ግዜ ንዓና ዝመፃና ዘሎ ነገር እሱ ንዕኡ እንድሕር ዳኣ ተዓዊትና እዚ ፀላኢና እንድሕር ዳኣ ኣልጊሱ እቲ ክመፅእ ዝኽእል ናይ ፖለቲካ ቁርቁሲ ናይ ፖለቲካ ፍልልይካ ፅቡቅ እምበር ሕማቅ ነገር ኣይኮነን ስለዚ ንሕና ልኡኻት ኣይኮናን ለውጢ ኣይተፍርሐዩ ፖለቲካ ጥርናፈ ግሉፅ ዝኾነ ክህልወኩም ዝበልካዮ ግን ትእዛዝ ኢኻ ጌርካዮ እዚ ንሕና ምርጫ እዩ ንሕና እተን ፖለቲካ ጥርናፈ ዘለዎም ኩለን ወን ምሰን ሪፕሬዘንታቲቭ ክገብራና ፈቃደኛታት ኢና ብዓብዩ ሃገራዊ ባይቶ ፅላል ንክስራሕ ፃዕሪ እንዳካየድና ኢና ኣብ ትሕቲ ኮይንና ክንሰርሕ ኢና ንሕና ዋላ ሓንቲ ፀገም የለና ምስ ኩሎም ተቃላሲ ምስሎም ሲቪል ይኹኑ ፖለቲካዊ ውድባት ይኹኑ ብሓባር ኮይና ኢና ንሰርሕ ሓባር ሴንተር ኮይና ንኩሎም ማእከል ኮይና ጥርነፍቲ ሓይል ክንከውን ኢና ንሕና ተስቢት ማለት እዩ ስለዚ ኣብዘይ ከውን ዳይቨርት ጌርካና ኣለካ ፅቡቅ ኣይመስለኒ ከምኡ ዓይነት ምናልባት ናይ ባዕልካ ሽግርካ ይከውን ዳ እምበር اوكي ثانك يو غاشانا حبريتا حجز ناي ገንዘብ ክትገብሩ ትደልዩ ፔይፓል ተኸፊታት ልኩም ኣላ ጎብለል ወዲ ኤረ ሰዳደሎ ክትጥቀሙላ ትኽእሉኹም እዛ ፔይፓል ኮፒ ጌርኩም ሓዝዋ ኣባ ዳይሬክት ከኣሳት ጎ ሓይሊ መንእሰይ ሓወይ ኣብዚኣ ቁርብ ተኣሽሙ ኮነካ እዚኣ ሰዳ ዘሎ ፔይፓል ሰዳ ዘሎ እዚኣሲ ነቶም ክተሓባበሩ ዝደልዩ ንኣብነት ሓደ ሰብ በብክእለቱ ኮንታክት ነዚ ቅድሚ ሕጂ ነዝሮም ጌርናሉ ነበርና ንከምኡ ንክተሓባበሩ ዝደልዩ እዚ ፔይፓል ማብዝሎ እዚ እንድሕር ፀጊሙኩም በዚ ክትከፍሎ ዘይከኣልኩም ከዓኒ ንዝኾነኩም ኣድሚን ክትሕብሩ ትኽእሉ ኢኹም ክንተሓባበረኩም ንኽእል ኢና እቲ ትፅበይዎን ተንጠይዎን ነበርኩም ቃልሲ ሕጂ ተበጊሱልኩም ኣሎ እዚ እቲ ግዜኡ
نهلكم ابزي تي بايبال ببخلتنا كوتا ببخلتنا كاب نسرح لنا نكنز ندبر لنا نكنز نبل حجي سراح مطيكم الله ناباخنا قبر من اسات توجيسهم الله نحن تهاجرب ببخلتنا فاي نقارط كل جزء ارتراوي انا كمزيتات نوفاي ندحريتا نبلينا نقدميتينا نبلمو نزي سرعات زين مودا امز زلكم نتا تريو زلكم تهاجرنا بيغصين قلقلالو حجي اجي انا زي هاجر زي انا مدحان زي الله كيفا حيل ملئسه حويتا اخلها نقصل كاته تخيطبو نيرمو እና باكم مدرك كبراتهم ثانك يو حدنتنا اوكي كنقصل لنا كبرات احوات تحبريتا تزرغع لكم الله تتقوموا اكشن كابزح صري حبيرنا هنا خنغبرو مالتي تا اكشن لو متجميرو لو مالتي زي حدا حبت بارت اوف ذا اكشن مالتي يو نو كابزين العلي كابزي نتي دلو لو حبيرنا هنكودينا مالتي حبيرنا افريكا زلها حرنت اي ثينك تتغاغي قدبيو زودقو سب نيردو حرنت الله افريكا مايك حزا ثانك يو عيل منسى اسمع له هذا اسمع له هذا كبرات روح ثانك يو انا حنت نجر جسد اخوة ابتا كبرات عوات تزاربوا حنت نجر نيرانا سررنا اوشت يقدر وتما اوشت يقدر زلكم اوشت يقدر كسن حلكم سررعتنا مستراو سرعتكم هو نلو تمام زيا الزيا عباتنا ما ምክንያቱ ናይ ቃልሲ እምነ ኮርናዕ ስለ ዝኾነት ሕጂ እዞም ሕዋት ክሓቶም ዝደል ዘለኹ ብለኹም ኣብ ካልእ ክትህልውኹም ብለኹም ከዓኒ ኣብ ስውር ክትህልውኹም ዝብል እምንቶ ኣለኒ እዚ መደብ እዚ ብኸመይ ተተሓሒዝኩም ኣለኹም ብፍላይ እቶም ኣብ ካልእ ዘለኹም ኣብ ካልእ እንትና ሃልይኹም ኮንኩም ስውራት ግን ምሳኻትኩም ኣብ ካልእ ዝራኸቡ ድዮም ክኾኑ ትምድቡ ዘለኹም ናተይ ርእቶን ሕቶን እንታይ እያ ምስ ሓውስ ለወባ እያ እቶም ትሕተ ግራውንድ ኣንደርግራውንድ ወይ ከዓ ዝሰርሑ ኣብ ውሽጢ ከተማታት ኤርትራ ኮነ ካልእ ቦታታት ስውራት ትብልዎም ናብ ካልእ ክመፁ ንስኻትኩም ክራኸቡ ዝግባእ ኣይኮነን ባህላ እየ ንስኩም ከምዚ ዓይነት ኣሰራርሓ ሓንቲ ሒዝኩም ኢኹም ክትዕወቱ ትኽእሉ ዝብል ስለዚ ንኣሰራርሓኹም ከምዚ ዓይነት ትሕዝቶ ኣትሒዝኩም ዘለኹም እያ ትሕቶይ ታንኪ اوكي ثانك يو حرنت تا ولت مرسي كبكا اتي ابقال انا بفلاي هم قال انا ابقال ناي قدن نتي من قصاص وكيلنا هنوت اتي مستر نمنتاي ادليو زبحال ነገር نخلت ነገሪ نحنا مستر دينا يدلنا حدا እቲ ኣብ ባይታ ዘሎ እቲ ኣብ ስርሒታት ክዋፈር ተበጊሱ ዘሎ ፀላኢ ኣቀዲሙ ንዕኡ ከይትክዖ ከምቲ ኩላህና ንፈልጦ ሚስጥር ክኸውን ስለ ዘሎ ብምስጥር ተታሒዙሎ ማለት እዩ ካልኣይ እቶም ኣብዚ ምንቅስቃስ ንወዳደብ ዘለና ሰባት ንሳሃራዕ ዘለና ሰባት ብግልፂ ንሕርድ ኣጌርናዮ ፀላኢና ብጣዕሚ ረቂቕ እዩ ንዓና ፋሕፋሕ ንኸብል ኣዝዩ ተመክሮ ዘሎ ፀላኢ ዘለና ስለዚ ኣባላትና ነንሕድሕዶም ኣይፋለጡን እዮም ስጋ ሕጂ ነንታ ሓንቲ ጉጅለ ጥራሕ ትፋለጥ ስለዚ ብዛዕባ እቲ ምንቅስቃስ ፀለመ እናገበርካ ኣውራጃዊ ሲልካ ወይ ቡሲልካ ንኣባላት ጣረ እናፈጠርካ ሓይሎም ካብ ባዶ ሰለሰ ካብቲ ፍልኳናይ ፀላኢና ኣቀዲምና ክንከላኸል ስለ ዝግባአና ኣብዚ ዝመፁ ኩሎም ብምስጥር እዩ ዘሎ ድማ ማለት እዩ ሕጂ እቲ ሓንሳእቲ መሰረት ሓዝናዮ እቲ ኮንሰርን ናይ ምንቅስቃስ ሓሳብ
كلهم تم أبالات إن حرد أجرهم نسقي ككلاه حرد بقعات أتريم دحرو نحنا تي كلاي أكل مستر زخون ولا جزء خبك عمالك مستر أيكونني بفلاي كا تي إرتراوي من كساست ندعبين حرد أخيرو مسترون كهوناي كأنني مسترون كهوناي كأنني سلازي تي جوجلتان جوجلتات ندعبين حرد أخيرا تي أبدأ جزء مستر كهوناي كأنني أمو داتا تي نتي تسرح مانديت زحازة تي أوشي زنكسا أزلو نعوز حاجة سترحي بمثالتي سلازي كل هنا أبو أنت هنقبر نخل جوين قبرنا انتهينا هنقبر نخل نحنا جميرنا ينزلنا سجى حجين توصلنا جاي بمصر كن كيس هنا كلهم تم أولات أو مسموك ساعات سنحب بمصر حدا مستحدا بكودي كمان زراحة بكودي زراحة ولا حنتي بزعبان هاي تمك ساعات بزمصو انفورميشن حالاتنا تزيكيني بقطتها نسو زفولت ولا حنتي أغلط لما هناتو تتمكرو سجى حجز مصانايو نسو كن بودو تخين زي تا تقطعوتنا زغ نقد نسات رحمالتي سلازي تي حساب تي تصبوا نحريكمو نحردا كتقربوتو تفتنوا هونكم جوين قبرنا حنسا ناي حبار سرح مالتي اوكي ثانك يو كنقتل لنا امبا قدم الله هذا امبا قدم go on